ዝኸበርኩም ኣሕዋተይ፣ እንቋዕ ዳሕን መጻኹም። ስመይ ኤደን እበሃል። ሎማዓንቲ ከዓኒ ብዛዕባ ማይክሮዌቭ እባ ገለ በልና ገለ ኢልኩምኒ እሞ፣ ንዓኻትኩም ሓደ ሓደ ነገራት ሪሰርች ዝገበርክዎ ኣሎ፣ ምሳኻትኩም ከካፍለኩም እየ። ክትፈትውዎ ከዓ ተስፋ ይገብር። የቐንየለይ ኣሕዋተይ። እምበኣር መጀመርያ ክብለኩም ዝደሊ፣ ማይክሮዌቭ ተኽኢልና ጽቡቕ ኣይኮነን ንጥዕናና ማለት እዩ። ብዙሓት ኣንስቲ ዋላ ሰብኡት ገለ ካንሰር ዝሓመሙ ኣለዉ ካብ ማይክሮዌቭ ምጥቃም ማለት እዩ። ግን ኣጠቓቕምኡ ተኽኢልካዮ ከዓ ደሓን እዩ እብል ኣነ ማለት እዩ ብናተይ። ንኣብነት ኣብ ፕላስቲክ፣ ዝኾነ ፕላስቲክ ዓይነት ኣብ ማይክሮዌቭ ኣይተእትዉ። ብጣዕሚ ሕማቕ እዩ። እቲ ናይቲ ፕላስቲክ በቲ ዋዒ ማለት እዩ ሊክ ክገብር እቲ ኬሚካላት ኣብቲ መግብኻ፣ ድሓር እሱ የሕመካ ማለት እዩ። እቲ ማይክሮዌቭ ደይኮነስ እቲ ተውዕየሉ ዘለኻ ማለት እዩ። ሶ ብዝተኻእለኩም መጠን ዝኾነ ፕላስቲክ ነገር ኣይትጠቕሙ። ካልኣይ ነገር ከዓ ክተውዕዩ ከለኹም ኩሉ ግዜ ብሲሊኮን ዝኾነ መኽደኒ ጌርኩም ክደንዎ። ሲሊኮን ክብል ከለኹ ከምዚ ዓይነት ነገራት ማለት እዩ። ትሪእዎ ኣለኹም ፕላስቲክ ኣይኮነን፣ ሲሊኮን እዩ። ኣብ ሓዊ ከዓ ክኣቱ ስለ ዝኽእል ወላ ሓንቲ ጸገም የለን ማለት እዩ። ክቡራት ኣሕዋት፣ ክትከድንዎ ከለኹም ነቲ መግቢ ማለት እዩ፣ ኣብ ማይክሮዌቭ ክተእትዎ ከለኹም ኩሉ ግዜ ሲሊኮን ጌርኩም ትኸድንዎ ማለት እዩ። እዚ ኣብ ማይክሮዌቭ ክኣቱ ክእል እዩ። ጎማ ኣይኮነን፣ ሲሊኮን እዩ። ዝኾነ ዋዒ ከዓኒ ኣፌክት ይገብሮን እዩ። ትሪእዎ ኣለኹም፣ እዚ ጎማ ኣይኮነን። ኩሉ ግዜ ብደንቢ ክትከድንዎ ኣለኩም። ሳልሳይ ከዓኒ ኩሉ ግዜ ስፔሻሊ ናህና ምግቢ ማለት እዩ፣ ኣብ ድስቲ ጌርና ተውዒናዮ እዩ ዝበለጸ። ከማን መቐረቱ ይቅይረካን። ምኽንያቱ ኣብ ማይክሮዌቭ ተእቲኻዮ ዝኾነ ምግቢ መቐረቱ ይቕይር እዩ፣ ዋላ ደኣ ብዙሕ ኣይኹን እምበር፣ ከምቲ ባህልና ማለት እዩ። ብድስቲ ጌርካ ተውዒኻዮ ኸዓ ዝበለጸ ማለት እዩ። ግን ከምቲ ዝበልኩም ኩሉ ግዜ ክትጥቀሙ ከለኹም ሲሊኮን ጌርኩም ተጠቐሙ። ዝኾነ ፕላስቲክ ዝበሃል ከይተእትዉ። ኩሉ ግዜ ምሻለኩም ከምዚ ቢያቲ ገለመለ ተንብብዎ ብታሕቲ ምሽ ማይክሮዌቭ ድኣቱ ተኾይኑ ኣብኡ ጌርኩም ተውዕይዎ። ኩሉ ግዜ ከዓ ሴኪር ትገብርዎ ትኸድንዎ ማለት እዩ። ምኽንያቱ ዝሓለፈ ክልተ ሰለስተ ወርሒ ኣብዚ ኣድቨርታይዝ ገለ ገብሮ ነይሮም ከማን ኣብዚ ዩቱብ፣ ብዙሓት ሰባት ማለት እዩ ካንሰር ኣብኡ ከሎ ነቲ መግቢ ኣብቲ ማይክሮዌቭ ኣእትው ኣቢለ ንገድፍኦ ማለት እዩ። ሶ እቲ ራዲኤሽን ይሃርሞ ማለት እዩ። እንተ ደኣ ከዲንካዮ ግን ኣይኣትዎን እዩ ወላ ሓንቲ። ሶ እዚኣ እያ ናይ ማይክሮዌቭ ማለት እዩ። ኩሉ ግዜ ብዝተኻእለና መጠን እንተ ደኣ ደይተሃዊኽናስ እንታይ ንኸውን ኣብ ድስትና ጌርና ተዋዓናዮ ምርጫ ማለት እዩ። ግን ኣብ ኣሜሪካ ብፍላይ ጉያ ጉያ እዩ ናብራ፣ ግዜ የብልካን። ከምኡ ክኸውን ከሎ ከዓ ኩሉ ግዜ እቲ መኽደኒ ማለት እዩ ምስኡ ትገዝኦ ሲሊኮን ክኸውን ኣለዎ። ከምኡ ማለት እዩ ክብለኩም ደሊ። ናይ ቆልዑትካ ንኣብነት ሕጂ ጸባ ከነውዕ ደሊና ኣብ ድስቲ ምሽ ማይ ተፍልሓ፣ ነታ ጥጦ ጸባ ትገብራላ ወይ ከዓ ኩባያ ኣብኣ ኮፍ ተብላ፣ ሓንሳብ ኣብኣ ከላ ክትውዕልክን እያ። ጥራይ ኩሉ ግዜ እቲ ተእትዎ ኣብቲ ማይ ውዒ BPA ፍሪ ክኸውን ኣለዎ። BPA ፍሪ ማለት ክስታይ ደይከውን ማለት እዩ። እዚ ራዲኤሽን ደይብሉ ፕላስቲክ ዘይኮነ ማለት እዩ። እንተዘይኮይኑ ከዓ ከምቲ ኩሉ ሻዕ ንገብሮ ከዓ ኣብ ድስቲ ጌርክን ኣውዕይ ኣቢልክን እቲ ጸባ ቆርቱለይ። ሕጂ ንኣብነት ወደይ ዝሑል ጸባ ይሰትን እዩ፣ ኣውዕየ ዝህቦ። ንኡ ከዓኒ ኣብ ድስቲ ጌርክን ኣውዕይ ኣቢልክን ከምኡ ይሓይሽ ማለት እዩ፣ ንጥዕንኦም ማለት እዩ። ከምኡ እየ ዝብል ኣነ። ካልእ ከዓ ያ ካልእ ከዓ ክሓስብ። ካልእ ከዓ ሕጂ ንኣብነት ስጋ ክነውዒ ንደሊ ማለት እዩ። ሕጂ ስጋ ክንዲ ኣብ ማይክሮዌቭ ጌርና ነውዕዮ፣ ቅድሚ ሓደ ለይቲ ኣውፂእናዮ ንሓድር ኣብ ደገ። ባዕሉ ይመውቕ ማለት ባዕሉ ይመክኽ ማለት እዩ። ሶ ብዝተኻእለና መጠን ተዘይተጠቐምና ፅቡቕ እዩ። ግን ከዓ ቢዚ ስለ ዝኾነ ዓዲ ቦታ ስለ ደይብልና ከዓ ከምቲ ዝበልኩም እቲ ኣብኡ ተእትውኦ ነገር ክትጥንቀቕ ኣለክን። ከርእየክን እየ ሓደ ሓደ ነገራት። ንኣብነት ሕጂ ማይክሮዌቭ ክንጥቀም ከለና እዚ ትሪኦ ዘለኽን ካብ ሲሊኮን እዩ ዝስራሕ ማለት እዩ። ከማን 8 ቅርሺ ኦንላይን ዋግኡ፣ ብጣዕሚ ሕሱር እዩ። እንደገና ከዓ ሴፍ እዩ ማለት እዩ። ካልእ ከዓኒ እዚ መኽደኒ ጥራይ ከዓ ትገዝኣ ትኽእላ ከምዚ ማለት እዩ። እቲ መኽደኒ ሲሊኮን እዩ። ወላ ሓንቲ ነገር ኣይገብረካን እዩ ማለት እዩ። ኣይመክኽን እዩ፣ ዋላ ኬሚካል የብሉን። ሶ እዚ ኩሉ ነገር ኣብ በዓል ወልማርት፣ ኣማዞን፣ ሰርላት ቴብል ገለመለ ዝበሃል ድኳናት ትረኽብኦ ትኽእል ኢኻ። እዚ ሕጂ ንኣብነት እቲ መግብኻ ከማን ኣብኡ እቲኻ ተውዕዮ ትኽእል ኢኻ። ንኸምኡ ኢሉ ተሰሪሑ ናይ ማይክሮዌቭ እዩ። ዩ ኖ፣ ክትገዝኣ ከለኽን ኩሉ ግዜ ፕላስቲክ ጥራይ ኣይትግዝኣ። ንኣብነት እዚ ሕጂ BPA ፍሪ እዩ፣ ግን ስቲል ኣይተእትዎን ኢኻ ማይክሮዌቭ። ምክንያቱ ዋላ BPA ፍሪ ዳ ይኹን እምበር ኣብኡ ተእቲኻዮ ራዲየሽን ኣምፀልካ እዩ። ፅቡቅ ኣይኮነን እዚ። ሶ ብዝተኻእለክን መጠን ከምዚ ተታይ ትግበራ፣ ክንዲ ከምዚ ፕላስቲካ ትጥቀማ፣ ክንዲ ፕላስቲክ ትጥቀማ ከምዚ ዓይነት ቢያቲ ትጥቀማ ማለት እዩ። ሕጂ ንኣብነት እዚ ተሪእክንኦ ኮንክን ማይክሮዌቭ ኤንድ ዲሽዋሸር ሴፍ እዩ ድብል። እቲ ሴፍ ደይኮነ ተእቲኽንኦ ይረስን እሞ ወይ ይስበር ወይ ከዓ የንድደክን ማለት እዩ። ሶ ብዝተኻእለክን መጠን ፕላስቲክ ኣብ ማይክሮዌቭ ኣይተእትዋ፣ ኩሉ ግዜ ጣሳ ተጥቀማ። ክትከድንኦ ከለኽን ከዓ ኩላ ትኸድና ትደልያ ማለት እዩ። ሕጂ እዚኣ ንኩላ ኣይትኸድናን እያ፣ ርኢኽን በዚ ከፋት ኣለዋ። ግን እቲ ኣይድያ ጥራይ ድበክን ደለኹ። ኣብ በዓል ማርሻሊስ ገለገለ ተኸይድክን ከምዚ መኽደኒኡ ከምዚ ዘለዎ ገለ ኣይትስእናን ኢኽን። ዩ ኖ፣ ገሊኡ ኣሎ፣ ንዓይ ከማን ነይሩኒ፣ ሕጂ ደርበ እየ። እዚ መኽደኒ ናይ ማይክሮዌቭ ነይሩኒ፣ ኣብ ውሽጢ ተእትዎ። እሱ ክስታይ እዩ፣ ፕላስቲክ እዩ፣ ከምዚ እቲ ማተርያል። ሶ ምስ ፈለጥኩ ጉሒፈዮ ማለት እዩ፣ ነይሩኒ ከምኡ። ሶ ብዝተኻእለኩም መጠን ኣቮይድ ተገበርኩሞ ዝሓሸ እዩ። ከምቲ ዝበልኩም ከዓ ኩሉ ግዜ ሴፍ ዝኾነ ኣቑሑት ትጥቀሙ። ሶ ሕቶታትኩም መሊሰልኩም ክኸውን ተስፋ ይገብር ማለት እዩ። ኣብ ዝመጽእ ከዓ ክሳዕ ዝርእየኩም ደሓን ቀንዩ። ዝኾነ ነገራት ከም ዝታት ሕቶ ተለኩም ከዓ ከይተሰከፍኩም ሕተቱኒ። ብዝተረፈ ኣብ ዝመጽእ ክሳዕ ዝርእየኩም ደሓን ቀንዩ ኣሕዋተይ፣ የቐንየለይ።